ካብቶም ናይ ካልኦት ዓለም ዝበለጸ ጽምብል እዩ። እሞ እንኳዕ ኣብ ኤርትራ ምስ ስድራ ቤትካ ኣብ ሃገርካ እንኳዕ በል ኣብቅዓካ። ብጣዕሚ እየ ዘመስግነኪ። ንኹሉ ከዓኒ ነዚ ጽምብል ሕጉስ ክኸውን ከዓኒ ሓደራ ብል። ጽቡቕ። በዚኣ እውን ኣለውና ጋሽና። ክንሓቶም ንዕኦም እውን። ከመይ ደሎ ብኣኹም ወገን? እንታይ መወዳእታ የብሉን። ዘይቀልዓለም በዓል ናጽነት ኣብ ኩሉ ዓለም ናይ ኤርትራዊ ኣብ ሰሜን፣ ብምዕራብ ኩሉ ግዜ እንታይ ሽሙ ድሙቕ እዩ። ግን ኣብ ዓድኻ ክትኮን ከለኻ ከዓ ናቱ ግደ ኣለዎ። ዘይቀልዓለም እዚ ሃዋሁ እዚ ኣብ ምንታይ ይርከብ? ድሓር ኩሉ ግዜ እንታይ ኣሎ ምስልኪ፣ ናጽነት ክበሃል ከሎ ናይ ኤርትራ ናጽነት ፍሉይ ዝገብሮ መወዳእታ የብሉን። ጀሚርካ በይን ጀሚርካ በይን ትውድኦ ከማን ዓይነት ኣለዎ። ስለዚ እንታይ ክብል ደለ፣ ድሓር ንዓና ቁሩብ ፍልይ ዘብሎ ነገር ሎሚ ኣብ ዓድና ከምዚ ኢልና ነውዕሎ ከለና ቀሊል ነገር ኣይኮነን እሞ የውሃና ንህዝቢ ኤርትራ እንቋዕ ኣብዚ ኣብቅዓና ክብል ደሊ። ናይ ብሓቂ፣ ናይ ብሓቂ። መጀመርታ የውሃና ነዚ በዓል ናጽነት 24 ጉንበት፣ ከምኡውን እገዳና ክለዓለልና፣ በዓል ናጽነት ድርብ ሓጎስ እዩ ኮይኑልና ዘሎ። ከመይ ኣሎ ብኣኻ ወገን? ናይ መጨረሻ ንሕና ናይ ብሓቂ፣ ናይ ብሓቂ ዕድለኛታት ኢና። ከምዚ ኢልና ኣብ ማእከል ዓድና፣ ኣብ ማእከል ህዝብና ከምዚ ኢልና ናይ ነጻነት በዓል ክንርኢ ከለና እንድዒ ንሕና ዕድለኛታት ኢና። ኤርትራውያን ኣብ ብዙሕ ዓለም፣ ኣብ ኩሉ ዓለም ተሰዲዶም እዮም ዘለዉ ብሰዓት እዚ። ነዚ ዕድል ዘይረኸብዎ ኸኣ ኣለዉ ከኣኒ። ግን ኣብ ኩሉ ኤርትራዊ ብዘለዎ ልቡ፣ መንፈሱ፣ ኣተሓሳስቡ ሙሉእ ኣብ ዓዲ እዩ። እንደገና ሙሉእ ኩሉ ኤርትራዊ ኣብ ሙሉእ ዓለም ዘሎ ፈታዊ ዓዲ እዩ። ኣኽባሪ ዓዲ እዩ፣ ፈታዊ ዓዲ እዩ። ነዛ ነጻነት እዚኣ ከኣኒ ኣብ ዘለና ጥራሕ ዘይኮናስ ኣብ ሙሉእ ዓለም ዘለዉ እዛ ነጻነት እዚኣ ዓባይ በዓል እያ። ካብዚኣ ትዓቢ በዓል ኣብ ክሳይ የብልናን። ብጣዕሚ ዕድለኛታት ኢና ኣብ ማእከል ነዚ በዓል እዚ ተጸንቢርና ክንውዕሎን ክንሪኦን፣ ንፋስ ዓድና ከምዚ ኢልና ከነስተማቕሮ ከለና እንድዒ ንሕና ዕድለኛታት ኢና። ከምዚ ኢልና ኣብ ውሽጢ ዓድና ነጻነት በዓል ከነኽብሮ ዕድለኛታት ኢና። ኣብ ጥቕኡ ብዙሕ ተዛራባይ ኣይኮንኩን። ምስጋና ከተሓላልፍ ድደልዮ ንምክልኻል ህዝቢ ኤርትራ፣ ንክቡር ፕረዚደንት ኢሳያስ ኣፈወርቂ፣ ንኹሉ ህዝቢ እንቋዕ ሓጎሰካ ኢለ መልእኽተይ ከተሓላልፍ እፈቱ። ቴንኪዩ። ነዚ ድሓተትኩምና ከኣኒ የቐንየልና ጋዜጠኛታት ከኣኒ። ሓራይ ዮሃና ትብልዎ ተለኩም ኣብ ደገ የዕሩኽትኹም ይኹኑ መሳርሕትኹም? ዮሃና ንኹሉ ህዝቢ ኤርትራ ኣብ ወጻኢ ኣብ ሃገር ዘለኹም ብምሉኡ ልዕሊ ኩሉ ንምክልኻል ከምኡ ንመርሕትና ብምሉኦም ዝዓበየ ዝነኣሰ እንቋዕ ኣብቅዓና ዮሃና፣ ዮሃና፣ ዮሃና ክብል ንፈቱ። ፐርሚሽን ተሂብኩምና ከዓ ንልዕሊ ኩሉ ንደቀይ ዮሃና ክብል ደጊ። ፍቑድ እዩ፣ ዋላ ንሕና እውን ብወከልትና ጌርና ንኹላትና፣ ንኹላትና ዮሃና ይብል። በቃ፣ ንኹላትና። Thank you። ብኣኻ ወገን ከ? እወ፣ ብኣይ ወገን ልዕሊ ኩሉ ንምክልኻል ሰራዊትና